السلام عليكم ورحمة الله وبركاته. الحمد لله رب العالمين، حمدا كثيرا طيبا مباركا فيه، ملء السماوات وملء الأرض وملء ما بينهما وملء ما شئت من شيء بعد، أهل الثناء والمجد، أحق ما قال العبد، وكلنا لله عبد، لا مانع لما أعطيت ولا معطي لما منعت ولا ينفع ذا الجد منك الجد. صل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ዝኸበርኩም ከምኡውን ዝኸበርክን ኣሕዋት ከምኡውን ኣሓት፣ ሰላሙላሂ ዓለይኩም ወረሕመቱላሂ ወበረካቱ። ሎሚ ሱብሓነላህ ንጎ ተሲእና ዝመስል ኣብ ዓድና ርኢና። እቲ ፋሚላር ዘይኮነ ምስ ስኖው ወይ ከዓ በረድ፣ ብጣዕሚ ዝገርም ካብቲ ኣላህ ስብሓነሁ ወተዓላ ካብቲ ናቱ ቁድራ ካብቲ ናቱ ፍጥረት ዝፈጠሮም ክትርኢ እንከለኻ ልብኻ ኩሉ ግዜ ምስ ኣላህ ስብሓነሁ ወተዓላ ዘለካ ቅርርብ ወይ ዘለካ እምነት የዛይዶ። يقول الله عز وجل: إن في خلق السماوات والأرض واختلاف الليل والنهار. إن في خلق السماوات والأرض፣ እዚ ሕጂ ካብቲ ሓደ ኣላህ ስብሓነሁ ወተዓላ ዝኸለቆም ካብቲ ሰማይ ኢንክሉድድ ደመና፣ ማይ፣ ስኖው፣ በርቂ፣ ነጎዳ፣ ኤር ኢላ ኣኺሪ ኩሉ እዚ ክትጠቅስ ትኽእል ኣላህ ስብሓነሁ ወተዓላ ዝኸለቆም። إن في خلق السماوات والأرض واختلاف الليل والنهار፣ ናይ መዓልትን ናይ ለይትን ጸልማት ነይሩ ናብ ንጎ ክወግሕ ከሎ፣ لآيات لأولي الألباب፣ እቲ ንጎ ኸዓ እቲ ጸሓይ ከኣ ዓራርቦ ክኸውን ከሎ፣ መን እዩ እዚ ኩሉ ዝገብሮ? መን እዩ እዚ ንሪኦ ዘለና እዚ ሓሩጭ ዝመስል ፈይ ዝብል ካብ ሰማይ ዝወርድ? መን እዩ እዚ ዓይነት እዚ ስትራክቸር ዝገብሮ? إن الله سبحانه وتعالى خالق كل شيء። ኣላህ ስብሓነሁ ወተዓላ እሱ እዩ ዝኸልቆ። ንሱ እዩ ኸዓ ዝደልዮ ዝገብሮ። ሓንሳብ ከም ማይ ገይሩ የውርደልና፣ ሓንሳብ ከም በረድ ነጠብጣብ ዘሎ ኮይኑ ይወርድ፣ ሓንሳብ ከምዚ ንሪኦ ዘለና ኸዓ ስኖው ወይ ከዓ ኤጌን በረድ ከይኑ ይወርድ። እዚ ኣላህ ስብሓነሁ ወተዓላ ዘለና እምነት፣ እስላማይ ኩሉ ግዜ ከምዚ ክርኢ እንከሎ፣ እቲ ሙእሚን ብረቢ ስብሓነሁ ወተዓላ እምነት ዘለዎ እምነት ናቱ ይዛይድ። እዚ ሕጂ ሓደ ነጋዳይ እንተ ትሪኦ ነይሩ፣ ዋይ ክንደይ ክሻታት ኣምጺኻሲ ሽኮር እንተ ዝኸውን ምልእ ኣቢለ ምሸጥክዎ ነይረ ምበለ። እቲ እንዳ ፈርኖ ዝሰርሕ ከኣ እንተ ዝሪኦ እዚ ዓይነት እዚ፣ ዋይ እዚ ሓሩጭ እንተ ትኸውን ነይሩ ክንደይ ባንን ክንደይ ካልእ ሕምባሻታትን ምሰራሕኩሉ ነይረ ይብል። ስለዚ ኩሉ በብቲ ናቱ ይሪኦ ይጥምቶ ማለት እዩ። ሙእሚን ግን ከምኡ ኣይኮነን። ሙእሚን ኩሉ ግዜ እቲ ኣያ ክርኢ እንከሎ፣ እቲ ናይ ረቢ ስብሓነሁ ወተዓላ ፍጥረት ክርኢ እንከሎ፣ ምስ ረቢ ስብሓነሁ ወተዓላ እዩ ዘተሓሕዞ። ሱብሓነላህ። እዚ ንሪኦ ዘለና ብምጥቃም ከም ዝበልክዎ፣ ሓታ ልብና ምስ ረቢ ስብሓነሁ ወተዓላ ዘለና ዓላቓ ከትርረልና ምእንቲ ንዝክር። ኣነ ነብሰይ ንስኻትኩም እውን ትርእዩ ዘለኹም ነዚ ቪድዮ። ሱብሓነላህ፣ እዚ ኣላህ ስብሓነሁ ወተዓላ ንግሆን ምሸትን ብሓምድ ክዝከር ዝግብኦ፣ ብሽክሪ ክዝከር ዝግብኦ፣ ንግሆን ምሸትን ኣልሓምዱሊላህ፣ ክንትስእ ክንድቅስ እንከለና ኣልሓምዱሊላህ ኢልና፣ الحمد لله الذي أطعمني وسقاني. نعم، في صحيح مسلم، እንታይ ይብሉና ነቢ عليه الصلاة والسلام? الحمد لله الذي أطعمني وسقاني وآواني وكفاني، فمن لا كافي له ولا مأوي. الحمد لله. الله سبحانه وتعالى في صحيح مسلم እንታይ ይብሉና ነቢ عليه الصلاة والسلام? ሓደ ሰብ ክድቅስ ምስ በለ፣ ሽኩሪ ይብጻሓካ እንታ ጎይታይ፣ ምስጋና ይብጻሓካ እንታ ጎይታይ፣ እንታይ ዝገበርካኒ፣ ደስተኻኒ፣ ደብላዕካኒ። እዚ ንሰትዮ ቀሊል ከይኑ ይረኣየና ይኸውን ኣሕዋት ከምኡውን ኣሓት፣ ግን ሰባት ንማይ ጽሩይ ከይረኽቡ ክንደይ ኪሎ ሜትራት ከም ዝኸዱ፣ ከምዚ ሕጂ ንሪኦ ዘለና ኣብ ኤውሮፓ፣ ኣብ ኣሜሪካ ኮንካ ነዚኣ bottle of water ሙምኪን ዋጋ ኣይትበካ እንትኸውን ወይ ከዓ ቫልዩ ኣይትበካ እንትኸውን፣ ወላኪን ኩሉ ግዜ ክትዝክር ይግባኣካ፣ ኣልሓምዱሊላህ ክትብል ይግባኣካ። ኣላህ ስብሓነሁ ወተዓላ እንታይ ዝገበረካ? ነዚ ማይ ቀሊል ገይሩ ኣብ ቅድመኻ ዘቐረበልካ። سقاني، الحمد لله الذي أطعمني وسقاني። እቲ ምግቢ ኣላህ ስብሓነሁ ወተዓላ ካብ መጀመርያ ማይ ኢሉ ጀሚሩ፣ ካብ ሰማይ፣ ዳሕራይ ንመሬት፣ ዳሕራይ ተሓረስታይ ንዓኻ ሰበብ ከይኑልካ ጽዒሩ፣ ዓመት ሙሉእ ድዩ ማይ በዓሉ ኣስትዩ ድዩ፣ ብረቢ ተሰትዩ ድዩ፣ ዘሪኡ፣ ኮስኪሱ፣ ጽህዩ፣ ካብ ዓዱ ኣምጺኡ ንዓኻ ዘቐረበልካ፣ ዳሕራይ ከኣ ኣብ ገዛኻ ተሰሪሑ ኣብ ቅድመኻ ቀሪቡ። እዚ ኩሉ እዚ ፕሮሰስ ኣላህ ስብሓነሁ ወተዓላ እዚኣ ሉቕማ ትበልዓ ዘለኻ ወይ ከዓ እዚኣ ሓንቲ ኖርማል ዝመስለካ ዘሎ፣ እዚ ኩሉ እዚ ኣላህ ስብሓነሁ ወተዓላ ቀሊል ገይሩልና። ስለዚ ኣልሓምዱሊላህ፣ ኣልሓምዱሊላህ ክንብል እዚ ሓደ ካብቲ እንታይ እዩ? ሓደ ካብቲ ክንገብሮ ዝግብኣና። ቁሪ እዩ ዘሎ ያ ጀማዓ። እዚ፣ ነዓም፣ ካብቲ ኣላህ ስብሓነሁ ወተዓላ እንታይ ክንገብር ዝግብኣና፣ ሹክር ክንገብረሉ ዝግብኣና፣ ኣልሓምዱሊላህ ክንብል ዝግብኣና ኩሉ ምሸት። ሓደ እዚ ካብቲ ኣደብ ናይ ኣዝካር ነውም እዚ። الحمد لله أطعمني وسقاني وآواني وكفاني። آواني፣ ሱብሓነላህ፣ ክንደይ ኣሎ ገዛ ሆምለስ ዝኾነ፣ መደቀሲ ዘይብሉ፣ መጸግዒ ዘይብሉ፣ ኣብ ዓዲ ወላ ኣብ እስር ቤት፣ ሃከዛ ኣብ እስር ቤትም ዘለዉ፣ ካብ ገዝኦም ወፂኦም፣ ስድርኦም ኣበይ ከም ዘለዉ ዘይፈልጡ፣ ግን ንስኻ ኣብ ገዛኻ ረቢ ስብሓን ወተዓላ ሂቡካ ተኻሪኻ ክትድቅስ እንከለኻ፣ እዚ መደቀሲ እዚ ኣላህ ስብሓን ወተዓላ ፕሮቫይድ ዝገብረልካ፣ ኩሉ ግዜ እንታይ ክትገብር ይግባእካ? ኣልሓምዱሊላህ፣ ረቢ ዝሃበኒ ኢልካ። እዚ ዓይነት እዚ ኩሉ ግዜ እንታይ ክንዝክሮ ይግባኣና? الحمد لله الذي أطعمني وسقاني وآواني። እዚ ማእዋ እዚ ረቢ ስብሓን ወተዓላ ክንደይ ኣሎ ዝተሸገረ ሰብ፣ ገዛ ዘይብሉ፣ መደቀሲ ዘይብሉ፣ ነዚኣ ጎኒ መዕረፊ ዘይብሉ፣ ግን ንሕና እቲ ትርኢ ዘለኻ ረቢ ስብሓን ወተዓላ ዝገበረልካ መደቀሲ ዝሃበካ፣ ዝዓበየ ዝነኣስ ኣየገድስን እዩ። ግን ኣላህ ስብሓን ወተዓላ እቲኣ ምስ ደኸምካ መጺኻ ኣብ ዓራትካ ይኹን ኣብ መሬትካ ጎንኻ ተዕርፈላ ኣላህ ስብሓን ወተዓላ ዝገብረልካ ኣልሓምዱሊላህ ክትብል፣ እዚ ካብቲ ኩሉ ግዜ ምሸት ምሸት ክንግብሮ፣ ከነስተማቕሮ፣ ማዕንኡ ክንፈልጦ ዝግባእ እንታይ እዩ? ዚክሪ እዩ። وآواني፣ ዳሕራይ وكفاني። كفاني ኣላህ ስብሓን ወተዓላ ገጽ ሰብ ዘየርኣየካ፣ ገጽ ሰብ ምርኣይ ሱብሓነላህ፣ ገጽ ሰብ ሓዊ ይብሉ ዓድና። ገጽ ሰብ ዘይምርኣይ፣ ኣላህ ስብሓን ወተዓላ ገጽ ሰብ ኣየርእየና። ገጽ ሰብ እዚ ኩሉ ግዜ እንታይ እዩ? وكفاني። እቲ ዱዓ ንገብሮ እንታይ ድዩ? اللهم اكفني بحلالك عن حرامك وأغنني بفضلك عمن سواك። اكفني፣ ኣንታ ረቢ፣ ንስኻ ኩነኒ፣ ካብ ካልእ ሰብ ኣይተጠምተኒ፣ ካልእ ሰብ ኣይተጠምተኒ፣ ንኻልእ ሰብ ኣይተብለኒ። ያ ኣላህ። ስለዚ ሙሉእ መዓልቲ ሰሪሕካ ካብ ሰብ ከይተጸበኻ፣ ባዕልኻ ርሂጽካ፣ ንእሽተይ ትኹን፣ ናይ ግድን ኣይኮነን ሃብቲ ክህልወካ፣ ናይ ግድን ኣይኮነን ዓቢ ነገር ክትረክብ። ላ፣ ጥራሕ ገጽ ሰብ ስለ ደይረኣኻ፣ እቲኣ ንእሽተይ ንዓኻ ኣኺላ እንተ ደኣ ገዛኻ ኣቲኻ፣ هذا وكفاني። ኣላህ ስብሓነሁ ወተዓላ እሱ እዩ እንታይ ገይሩለይ? ካብ ገጽ ሰብ ንኸይርኢ እንታይ ዝገበረኒ? ጥዕና ዝሃበኒ፣ ስራሕ እንታይ ዝገበረለይ? ሳህል ዝገበረለይ፣ ባዕልኻ ኣቲኻ ምስ ጥዕናኻ፣ ምስ እግርኻ፣ ምስ ኢድካ፣ ንደቅኻ፣ ንሰበይትኻ፣ ካልእ ሰብ ከይረኣኻ፣ ኣላህ ስብሓነሁ ወተዓላ እዚ ብምግባሩ እንታይ ክንገብር ይግብኣና? ኩሉ ምሸት ያ ኣላህ፣ ኣልሓምዱሊላህ፣ ኣልሓምዱሊላህ ክንብል ይግብኣና። እዚ ዚክሪ እዚ ዓዚም ያ ጀማዓ፣ ኩሉ ግዜ ክንብሎ ዝግብኣና እዩ። ኩሉ ግዜ ክንብሎ ዝግብኣና እዩ። الحمد لله الذي أطعمني وسقاني وآواني وكفاني فمن ليس له مأوى ولا كافي ولا مأوي። ክንደይ ሰባት ኣለዉ፣ ክንደይ ሰባት ኣለዉ መደቀሲ ዘይብሎም። ክንደይ ሰባት ኣለዉ ኸዓ ካብ ሰብ ዝጽበዩ። ስለዚ ሓደ ስኻ እዚ ክንብል እንከለና ኣልሓምዱሊላህ ኩሉ ግዜ ምሸት ክንዝክር ይግብኣና። እዚ እቲ ኒዕማ ኣላህ ስብሓነሁ ወተዓላ ዝወፈቐና። እቲ ሓዲስ ዝመጻና ነቢ ዓለይሂ ሰላቱ ወሰላም ሓደ ሰብ ክድቅስ እንከሎ እቲ ኒዕማ ዝሃቦ ኣላህ ስብሓነሁ ወተዓላ ክዝክር። ስለዚ ኣነ ዝበለጽኩ ሰብ እየ፣ ኣነ ካብ ሰብ ዘይረኣኹ፣ ኣነ ጥዕና ሂብኒ ኣላህ ስብሓነሁ ወተዓላ፣ መደቀሲ ዘስተየኒ፣ ደብልዓኒ፣ መደቀሲ ዝገበረለይ፣ ካብ ሰብ ዘየጸበየኒ። ክንደይ ሰባት ኣለዉ ካብ ሰብ ዝጽበዩ፣ መደቀሲ ዘይብሎም። ንስኻ ግን ካብዚኦም ስለ ዝወጻኻ ሓምድ ሽኩር ክትገብር፣ هذا مطلوب። ኩሉ ግዜ ክንድቅስ እንከለና። ካልኣይቲ ሓዲስ ኣብኡ እንከለና እዚ ኦኬዥን ብምግባር ንዝክሮ እንታይ እዩ? ክንድቅስ ከለና أيضا في صحيحين ነቢ ዓለይሂ ሰላቱ ወሰላም እንታይ ይብሉና? إذا أوى أحدكم إلى فراشه فليتوضأ። ነቢ ዓለይሂ ሰላቱ ወሰላም እንታይ ይብሉና? ሓደ ሰብ ክድቅስ እንተ ደኣ ደልዩሲ ውዱእ ይግበር ይብሉና ነቢ ዓለይሂ ሰላቱ ወሰላም። ውዱእ እዚ ምግባር እዚ ዓጂብ እያ ጀማዓ። ቀላል እያ፣ ቀላል እያ፣ ግን ነቲ ኣላህ ስብሓነሁ ወተዓላ ዘቕለለሉ ጥራሕ። ካሰተን ኣብ ኤውሮፓ፣ ኣብ ኣሜሪካ፣ ኣብ ስዑድያ፣ እቲ ሸቓቕ ኣብ ውሽጢ ዘለና ነዚኣ ሕጂ ክንድቅስ እንከለና መጨረሻ ንገብራ ውዱእ ምግባር እያ። ግን إلا من رحم الله፣ እዚኣ እቲኣ ረቢ ዝወፈቖ ጥራሕ እዩ ዝገብራ። ንምንታይ ከምኡ እዩ? وما توفيقي إلا بالله። ኣላህ ስብሓነሁ ወተዓላ ዝወፈቖ ጥራሕ እዩ እንታይ ዝገብሮ፣ ናብቲ ስራሕ ዘቕልለሉ። ሓደ ካብቲ ዓቢ ሱና ነቢ ዓለይሂ ሰላቱ ወሰላም እንታይ፣ ክንድቅስ እንከለና ውዱእ ምግባር፣ ክንድቅስ እንከለና ውዱእ ምግባር። ድሕሪኡ فاضطجع إلى شقك الأيمن። ዳሕራይ ካብቲ ኣዳብ ናይ ነውም እንታይ እዩ? ንየማናይ ገጽና ክንድቅስ፣ ንየማናይ ጎንና ክንድቅስ ማለት እዩ። ንየማናይ ጎንና ክንድቅስ። ዳሕራይ ኣዝካር ብዙሕ መጺኡ ኣሎ፣ ብዙሕ መጺኡ ኣሎ። ኢድካ ኣኪብካ የማናይን ጸጋማይን ቱፍ ቱፍ ኢልካ፣ قل هو الله أحد፣ قل أعوذ برب الفلق፣ قل أعوذ برب الناس። ዳሕራይ እንታይ ክትገብር? ኩሉ ነብስኻ ክትመስሕ። هذا من هدي النبي صلى الله عليه وسلم። ዳሕራይ ኣዝካር፣ باسمك ربي وضعت جنبي وبك أرفعه، فإن أمسكت نفسي فارحمها وإن أرسلتها فاحفظها بما تحفظ به عبادك الصالحين እንተ ደኣ ሓፊዝናዮ፣ ወይ ከኣ باسمك اللهم أموت وأحيا። ግን እዛ ሓዲስ እዚ፣ እዛ ሒዘዮ ዘለኹ ሓዲስ ግን እንታይ እዩ? ሓዲስ ነቢ ዓለይሂ ሰላቱ ወሰላም እንታይ ግበር? ውዱእ ግበር ኢሎምና። ካብቲ ሓደ من آداب النوم እንታይ ክንገብር? ውዱእ ክንገብር። ዳሕራይ ንየማናይ እንታይ ሽሙ ክንድቅስ፣ ብየማናይ ጎንና ክንድቅስ። ብምቕጻል ዳሕራይ እዚ ዚክሪ እዚ እቲ ሰብ ዝሓፍዝ መጨረሻ ይግበሮ ኢሎም ነቢ عليه الصلاة والسلام። መጨረሻ ይግበሮ። اللهم أسلمت نفسي إليك ووجهت وجهي إليك وفوضت أمري إليك وألجأت ظهري إليك رغبة ورهبة إليك لا ملجأ ولا منجا منك إلا إليك آمنت بكتابك الذي أنزلت وبنبيك الذي أرسلت. سبحان الله። እዚ ዓብዪ ዝኾነ እንተ ደኣ ሓደ ብሓደ ደኣ ጠጠው ኢልና፣ سبحان الله፣ ክንደይ ክሽራሕ ይከኣል፣ ክንደይ ክትንተን ይከኣል። ولكن ኣብኡ እንከለና ብቕልጥፍ ዝበለ اللهم أسلمت نفسي إليك። سبحان الله፣ هذا استسلام። እዚ እቲ ናይ ሓቂ እስላማይ። እስላማይ ማለት እንታይ እዩ? الاستسلام لله على أوامر الله سبحانه وتعالى። ኣላህ سبحانه وتعالى ትእዛዝ ናቱ እንታይ ክትገብር? ክትቅበል ወይ ከዓ ብፍትወት፣ ብምሉእ ሓጎስ ኣላህ سبحانه وتعالى ዝበለካ፣ ኣብ ቁርኣን ዝመጸ፣ ኣብ ሓዲስ ሰሒሕ ዝመጸ እንታይ ክንቅበል? ክንቅበል። هذا هو الإسلام። ኢስላም እዚ እዩ። ዳሕራይ ኣብ ክንድቅስ ከለና ከኣኒ اللهم أسلمت نفسي إليك፣ እዚኣ ነብሲ እዚኣ ናባኻ ገዲፈያ ኣለኹ። ንምንታይ? هو خالقها وبارئها። እዚኣ ነብሲ እዚኣ ናትና ኣይኮነትን። ኣላህ سبحانه وتعالى ኸሊቕዋ። ኣላህ سبحانه وتعالى እንተደልዩ እንታይ ይገብራ? ድላዩ ዝገብራ ኣላህ سبحانه وتعالى። ስለዚ ኣነ እዚ ነብሰይ እዚ ናባኻ ካልእ መጸግዒ ዘይብለይ ንስኻ ኢኻ፣ ናባኻ ጽጋዕ ኣለኹ ማለት እዩ። اللهم أسلمت نفسي إليك ووجهت وجهي إليك። ናባኻ ይውጅህ ኣለኹ። ንስኻ ኢኻ ናይ ብሓቂ ጎይታ ኣላህ سبحانه وتعالى፣ ዘፈጠርካኒ፣ ዘብላዕካኒ፣ ደስተኻኒ፣ ንዓኻ ኸኣ ናይ ብሓቂ እንታይ ዝግብኣካ? ዱዓ ዝግብኣካ፣ ሰላት ዝግብኣካ፣ ዒባዳ ዝግብኣካ፣ ምሕራድ ዝግብኣካ፣ ዱዓ ዝግብኣካ፣ توحيد الألوهية والربوبية والأسماء والصفات ንዓኻ ዝግብኣካ ብምሉኡ፣ ካልእ ሓቂ ዘይብሉ ዒባዳ፣ ካልእ ሰብ፣ መላኢካ ይኹን፣ ኣንብያ ይኹኑ፣ ወላ ካልእ ኣውልያ ይኹኑ፣ ሓቂ ዘይብሎም። وجهت وجهي إليك፣ ንስኻ ናባኻ ይውጀህ ኣለኹ ኣላህ سبحانه وتعالى። ክንድቅስ ከለና የማናይ ጎንና ምስ ኮንና ማለት እዩ። اللهم أسلمت نفسي إليك ووجهت وجهي إليك وفوضت أمري إليك። سبحان الله። እዚ ኩሉ ግዜ ኣብ ልብና እንተነሓድር ነይሩ፣ ጭንቀት፣ ኣብ ኣሜሪካ ስትረስ፣ سبحان الله፣ እቲ ጉዳይ ናተይ ናባኻ ጸግዐዮ ኣለኹ። يا سلام። እንተ ደኣ ሓደ ዓቢ፣ መሰለን ሃብታም ወይ መሰለን ንበሎ ንጉስ፣ ጉዳይካ ብኣነ ናባይ ሒዘዮ ኣለኹ፣ ካብ ሎሚ ሓንቲ ነገር ኣይትጨነቕ ምስ ዝብለካ፣ ደቂስካ ትሓድር for sure። ድቃስካ፣ ያኒ፣ ረብሻ ዘይብላ። ንምንታይ? እከለ ወዲ እከለ ከማኻ ሰብ እዩ፣ ግን ሃብቲ ስለ ዘለዎ ወይ ስልጣን ስለ ዘለዎ፣ ጉዳይካ ናባይ ኣነ ሒዘዮ ኣለኹ ምስ ዝብለካ፣ መዓረ ክንደይ እንታይ ተብል? ولله المثل الأعلى። ኣላህ سبحانه وتعالى فوضت أمري إليك እንተ ደኣ ኢልናዮ ኸኒ፣ ደቂስና ክንሓድር፣ ረብሻ ዘይብሉ፣ ጭንቀት ዘይብሉ ናብራ ሓዲርካ፣ ንግሆ ኸኣ ክትስእ እንከለኻ፣ ኣላህ سبحانه وتعالى ፕሮቫይድ ዝገብረልካ፣ هو الله سبحانه وتعالى። فوضت أمري إليك። ጭንቀተይ፣ ናይ ስራሕ ምድላይ፣ ናይ ቆልዓ፣ ናይ ሰበይቲ፣ ናይ ኣቦን ናይ ኣደን፣ ናይ ጥዕና፣ ናይ ብምሉኡ ካብ ንእሽተይ ጀሚርካ ስጋብ ዓቢ ዘድልየካ ነገር ኣብዚ ዱንያ፣ فوضت أمري إليك። ኣላህ ንዓይ ዝሓሸኒ ትብሎ፣ ንዓይ ዝበልጸኒ ትብሎ ናባኻ ገዲፈዮ ኣለኹ ኣላህ سبحانه وتعالى። يا الله። ድሕር ናብ ረቢ سبحانه وتعالى ገዲፍናዮ፣ ኩሉ ምሸት ከምዚ ዓይነት ዚክር እንተ ደኣ ጌርና፣ you think ኣላህ سبحانه وتعالى ክገድፈና? ላ ወላሂ። ረሒም ዝኾነ ብባሮቱ፣ ከሪም ዝኾነ ክህብ እንከሎ፣ እንኳይ ከምዚ ዓይነት እዚ ገይሩ ዝልምኖ፣ ከምዚ ገይሩ መዓልታዊ ዝዝክሮ፣ ነቲኦም ዘይሰግዱ እኮ፣ ነቲኦም ካልእ ካልእ ዝገብሩ እኳ የብልዖምን የስትዮምን ኣሎ ኣብዚ ዱንያ። ፈማ ባሉክ ንስኻ ብሓደነቱ ኣሚንካ፣ ንዕኡ ሰጊድካ፣ ንዕኡ ተወኪልካ፣ ንዕኡ ዱዓ ጌርካ፣ ንዕኡ ዚክሪ ጌርካ፣ ኣላህ ስብሓነሁ ወተዓላ ለይሰ ቢዘላም ሊልዓቢድ፣ በል ኣላህ ስብሓነሁ ወተዓላ ካብ ትጽበዮ ንላዕሊ ኣላህ ስብሓነሁ ወተዓላ እንታይ ይገብረልካ? ብትፈልጦን ንዓኻ ብዝመስለካን ብዘይመስለካን ኣላህ ስብሓነሁ ወተዓላ እንታይ ይገብረልካ? ፕሮቫይድ ይገብረካ። ትደልዮ ነገር የማልኣልካ። ንዓኻ ጽቡቕ ኮይኑ ዝረኣየካ፣ ንዓኻ ምሕማቕ ኮይኑ ዝረኣየካ ግን ንዓኻ ጽቡቕ እዩ። ስለዚ ፈወድቱ ኣምሪ ኢለይክ፣ ጉዳየ ናባኻ ይገድፎ ኣለኹ ክትብል እንከለኻ፣ በል ይብሉና ኣለዉ ነቢ ዓለይሂ ሰላቱ ወሰላም፣ ጉዳይካ ናብ ኣላህ ስብሓነሁ ወተዓላ እንታይ ግበር? ግደፎ። ፈወድቱ ኣምሪ ኢለይክ ወኣልጃእቱ ዛህሪ ኢለይክ። ኻላስ ናባኻ ይገድፋ ኣለኹ እዚኣ ነብሰይ። ንምንታይ? ኣይፍለጥን እዩ ኣላህ። እዚ ምሸት እዚ ሙምኪን ዘይትትስኣሉ ግዜ ክህሉ ይኽእል እዩ። ክንደይ ሰብ ኣሎ ደቂሶም ዘይተስኡ። ሱብሓነላህ። ስለዚ መጨረሻ ኣነ እዚኣ ቃል እዚኣ ይህብ ኣለኹ። ኣልጃእቱ ዛህሪ ኢለይክ፣ ናባኻ የጸግዕ ኣለኹ፣ ናባኻ ይሰድ ኣለኹ። ንስኻ ኣላህ ስብሓነሁ ወተዓላ እንታይ ክትገብራ? ሓፍዝ ዝኾንካ ክትሓፍዛ፣ እንተ ደኣ ክትመልሳ ኸንካ፣ እታ ሩሐይ ከኣኒ እንታይ ክትገብራ? ብኣምን፣ ብሰላም፣ ብፍቕሪ፣ ብራሕማ፣ ብኹሉ ክትመልሰለይ። ወኣልጃእቱ ዛህሪ ኢለይክ ረቕበተን ወረህበተን ኢለይክ፣ ፍትወት፣ ተስፋ፣ ሓጎስ ናባኻ እየ ጥራሕ እንታይ ዝገብር? ዝልምን። ኣባኻ እዩ ተስፋየ፣ ኣባኻ እዩ ሓጎሰይ፣ ካባኻ እየ ዝረኽቦ ኸዓ ኩሉ እቲ ዝሕጉሰኒ ነገር። ረቕባ ኣነ ዝደልዮ፣ ትደልዮ ብዙሕ ነገር ኣሎ። ኣንቲ ሰበይቲ ቆልዓ ዝተሸገርኪ፣ እዚ ዱዓ እዚ ግበሪ። ኣላህ ስብሓነሁ ወተዓላ እንታይ ክገብረልኪ? ትደልዮ ቆልዓ ክበኪ። ኣንታ ገዛ ተሸጊርካ ዘለኻ፣ ኣንታ ስራሕ ተሸጊርካ ዘለኻ፣ ኣንታ ብጥዕና ተሸጊርካ ዘለኻ፣ ኣንታ ኩሉ ሽግር ረቕባ ትደልዮ ነገር እንታይ እዩ? ኣላህ ስብሓነሁ ወተዓላ ናብኡ ግደፈሉ። ረቕበተን ኢለይክ፣ ረቕበተን ወረህበተን ኢለይክ። ካብ ዝፈርሖ ከዓኒ እንታይ ግበረኒ? ሓልወኒ። ክንደይ ኣሎ ዘፍርሓና። ሱብሓነላህ። ኣብዚ ዱንያ እዚ ብዙሕ ነገር ኣሎ ከፍርሓካ። መዒሻ ዘፍርሓካ ግዜ ይህሉ፣ ኣምን ዘፍርሓካ ግዜ ይህሉ። ኣሕዋትና ንዘክር፣ እቲኦም ዘፍርሕ ነገር፣ እቲ ኣብ እስር ቤት ተጨኪኑ ዘሎ፣ ካብ ሰበይቱ፣ ካብ ደቁ፣ ካብ ኣዲኡ ተፈልዩ ዘሎ፣ እቲ ዝደልዮ፣ እቲ ምስኦም ክራኸብ፣ ምስኦም ኮፍ ኢሉ መኣዲ ከምቲ ዝገደፎም ክቕጽል፣ ክበልዕ ምስኦም፣ እዚ እቲ ስኻ ካብኡ ወጺኻ ዘለኻ፣ ካብዚ ኣድሕነኒ፣ ካብዚ ዓይነት ሽግር፣ እቲ ኣላህ ስብሓነሁ ወተዓላ ሰላም ገይሩልካ ዘሎ፣ ሽግር ዘይብልካ፣ ግፋ የለን። ኻሰተን ንዘክር ኣሕዋት፣ እቲ ኤውሮፓ ዘሎ፣ ኣሜሪካ ዘሎ፣ ያ ኣኺ ኮምፕሌን ኣይንግበር። ትግፋ ኣብ ዓድኻ ከለኻ ተሓቢእካ ኣብ እስር ቤት ዝነበርካሉ ዘክሮ። ግፋ የለን። ግፋ መጺኦም ኢልካ ትሻቐል ዝነበርካ፣ ኣዴኻ ትሻቐሎ ዝነበረት፣ ካልእ ዘብል ነበረ፣ እሱ እንዳዘከርካ ኮምፕሌን ኣይትግበር። እዚ በረድ እዚ ኣትዒብና፣ እዚ ቁሪ እዚ ናይ ኤውሮፓ እኮ ከፊእና፣ እዚ ናይ ኤውሮፓ እኮ ኢልና መጺእና ከምዚ ኢልና። ያ ኣኺ፣ ኣብዚ ኣልሓምዱሊላህ ዘይበልካ እሞ ኣበይ ኢኻ ደኣ እሞ ኣልሓምዱሊላህ ትብል? ስለዚ እቲ እንታይ እዩ እቲ ኮምፕሌን ደረጃ ናይ ሱቕጥ ክበጽሕ የብሉን። ኦ ሎም መዓልቲ ቁሪ ኣሎ፣ ኢትስ ፋይን፣ ቁሪ ኣሎ ክትብል ደሓን እዩ፣ የጁዝ፣ ሽግር የብሉን። ኣማ ተሰኹጥ ክኸውን የብሉን፣ ወይ ከዓ ኮምፕሌን ስጋብ ጥርዓን ክኸውን የብሉን። ንምንታይ ኣላህ ስብሓነሁ ወተዓላ ዝገብረልካ ነቲ ቁድራ ናቱ ወይ ከዓ ናይቲ ገይርዎ ዘሎ ንዕኡ ተመሊስካ ከም ዘይምቕባል እዩ ዘርኢ። እሞ እንታይ ንግበር ኣሕዋት? እቲ ንደልዮን እቲ ንጸልኦን ንዓኻ ሂበካ ኣለኹ፣ رغبة ورهبة إليك، لا ملجأ ولا منجا منك إلا إليك። ዝሃዲመሲ ናበይ እሞ ክበጽሕ? ዝሃድሞ መጨረሻሲ የብለይን፣ ናባኻ እየ። ኣላህ ስብሓነሁ ወተዓላ ከይደ ከይደ መጨረሻይሲ ንስኻ ኢኻ ኣላህ ስብሓነሁ ወተዓላ። رغبة ورهبة إليك لا ملجأ ولا منجا منك إلا إليك። መጸግዕየይ ከኒ ሃዲመ ሃዲመ ናበይ እየ ዝጽግዖ? ናባኻ እዩ። ስለዚ ኣላህ ስብሓነሁ ወተዓላ መጸግዒናን እንኸደሉን ናይ መጨረሻ ቦታ እንገብረሉን ንሱ እዩ ዝኾነና ኣላህ ስብሓነሁ ወተዓላ። لا ملجأ ولا منجا منك إلا إليك። ሃዲምና ካብቲ ዝሃደምናዮ፣ ካብቲ ዝተሸገርናዮ፣ ካብኡ ሽግር ዘውፅኣና ኸኒ መንጃ ዝኾነና ኣላህ ስብሓነሁ ወተዓላ ጥራሕ እዩ። ስለዚ እዚ ዚክሪ እዚ ወላሂ ዓብዪ ዝኾነ ዚክሪ እዩ። لا ملجأ ولا منجا منك إلا إليك، آمنت بكتابك الذي أنزلت وبنبيك الذي أرسلت. آمنت بكتابك الذي أنزلت፣ እዚ ቁርኣን እዩ። ምእማን ጥራሕ ዘይኮነሲ እቲ ክታብ ኣሚንና ክትቀርኦ፣ ኣብ ተግባር ክትገብሮ፣ ብኡ ክትጽውዕ፣ እዚ ኩሉ እዚ ሓደ ካብቲ እንታይ እዩ ናይ ሓደ እስላማይ እንታይ እዩ፣ ስራሕ እዩ፣ ግዴታ እዩ። ስለዚ በቲ ቁርኣን ኣሚነ ትብል ኣለኻ ክትድቅስ እንከለኻ፣ ኣንታ ረቢ ቃልካ ዝኾነ ዝተዛረብካዮ፣ ሰይድና ጅብሪል ዘመሓላለፍካዮ፣ ነቢ ዓለይሂ ሰላቱ ወሰላም ዘመሓላለፉልና፣ ከም እስላማይ እዚ ቁርኣን እዚ ከላሙላህ፣ ብኡ ኸኣ ንምራሕ፣ እሱ ኸኣ መምርሒና፣ እንዝቐርኦ ኣጅሪ ኣለዎ፣ ዝሓፈዞ ክንደይ ኣጅሪ ኣለዎ፣ ክትሓፍዞ፣ ክትቀርኦ፣ ብዝዓበየ ኣብ ተግባር ከተውዕሎ፣ ዝዓበየ ኣብ ተግባር ከተውዕሎ፣ እዚ እቲ መቅሱድ ናይ ቁርኣን እዩ። آمنت بكتابك الذي أنزلت وبنبيك الذي أرسلت። እቶም ዝፈትዎም ነቢ ዓለይሂ ሰላቱ ወሰላም ካብ ነብስና፣ ካብ ገንዘብና፣ ካብ ፋሚሊና፣ ካብ ደቅና ነቢ ዓለይሂ ሰላቱ ወሰላም እንፈትዎም፣ ነቢ ዓለይሂ ሰላቱ ወሰላም ክንኣምኖም፣ ዝበሉና ክንኽተሎም፣ ዝመጽዎ ክንኣምን፣ መንገዶም ክንኽተል፣ እዚ ኸኣ ላዝም እዩ። ነቢ ዓለይሂ ሰላቱ ወሰላም እንተ ደኣ ደይፈተና፣ ካብ ነብስና ንላዕሊ፣ ካብ ደቅና ንላዕሊ፣ ካብ ሓዳርና፣ ካብ ሰበይትናን ካብ ኣቦናን ካብ ኣዴናን ንላዕሊ ነቢ ዓለይሂ ሰላቱ ወሰላም ዘይፈተዎ ሰብ፣ ፍቕሪ ዘይብሉ፣ ኢማን ናቱ ምሉእ ኣይኮነን። ስለዚ آمنت بكتابك الذي أنزلت وبنبيك الذي أرسلت። ስለዚ ክንኣምን هذا واجب لازم من شرط لا إله إلا الله محمد رسول الله። ብነቢ ዓለይሂ ሰላቱ ወሰላም ክንኣምን፣ ብዝመጽዎ ክንኣምን፣ ብዝበልዎ ክንኣምን፣ ብመንገዶም ክንክተል፣ ደሓር ከኣ ዝመጽዎ ዳዕዋ ክንገብር ብኡ፣ هذا ሓደ ካብቲ لا إله إلا الله محمد رسول الله፣ محمد رسول الله። ናም ሓዲስ በራ ኢብን ዓዝብ ኢንሻኣላህ ዝመጽእ ኣብ ሰሒሐይን ሙሉእ ኢንሻኣላህ ክንሓፍዞ ምእንቲ፣ ኣብ ዘለኹሞ ኸኣ ኢንሻኣላህ ኣብ ኩቱብ፣ ካሰተን ኣብ ክታብ ኣልቀይም እዚኣ ክታብ ዝተፈተወት ሕስኑል ሙስሊም ኣለኩም ኢንሻኣላህ። من أذكار النوم حديث براء بن عازب في الصحيحين ነቢ ዓለይሂ ሰላቱ ወሰላም ዝበሉና፣ قال إذا أويت إلى مضجعك فتوضأ للصلاة። ነቢ ሰለላሁ ዐለይሂ ወሰለም እንታይ ኢሎም? ከምዚ ዝረኣናዮ፣ እንተ ደኣ ክትድቅስ ደሊኻ ውዱእ ግበር። ثم اضطجع إلى شقك الأيمن፣ ዳሕራይ ንየማናይ ገጽካ ጌርካ፣ ሸቅ ናትካ ወይ ከኣ ናትካ ጎኒ ጌርካ ደቅስ። ክትድቅስ ከለኻ ንየማን ጎንኻ ክትድቅስ። هذا من سنة النبي صلى الله عليه وسلم ذكروا أطباء ما شاء الله ክንደይ ብዙሕ ጥቕምታት ኣለዎ። ولكن نتبع لفعل النبي صلى الله عليه وسلم፣ ነቢ ዓለይሂ ሰላቱ ወሰላም ስለ ዝገበርዎ ንገብር፣ ክንድቅስ ከለና ንየማን ጎንና ንድቅስ። ثم قل፣ ነቢ ዓለይሂ ሰላቱ ወሰላም እንታይ ኢሎም? በል፣ اللهم أسلمت نفسي إليك ووجهت وجهي إليك وفوضت أمري إليك وألجأت ظهري إليك رغبة ورهبة إليك لا ملجأ ولا منجأ منك إلا إليك آمنت بكتابك الذي أنزلت وبنبيك الذي أرسلت وإن مت في ليلتك مت على الفطرة وإن أصبحت أصبحت خيرا وجعلهن آخر ما تقول። ነቢ ዓለይሂ ሰላቱ ወሰላም ንበራእ ኢብን ዓዝብ ክምህርዎ እንከለዉ እንታይ ኢሎሞ? እንተ ደኣ ሞይትካ እዚኣ ዚክሪ እዚኣ ኢልካ፣ مت على الفطرة፣ ኣይ ፊጥራ ከምቲ ኣላህ ስብሓን ወተዓላ መጀመርያ ዝኸለቆም ደቂ ሰባት ከይተቐየሩ፣ ነቢ ሰለላሁ ዐለይሂ ወሰለም ከም ዝበሉና፣ የሁድ እንተኾይኑ ብኡ يهودانه أو ينصرانه ዝበሉና፣ እዚ ዚክሪ እዚ ገይሩ ዝሞተ ግን على الفطرة፣ ከምቲ ጽሩይ፣ ኣላህ ስብሓን ወተዓላ ዝኸለቐካ ከምኡ ኾንካ ትመውት። እዚ ኸዓ ዓብዪ ደረጃ ማለት እዩ። ኢማን ናትካ ከይተበላሸወ፣ ከይተቐየረ፣ እስላማይ ሙእሚን ከንካ ትመውት ማለት እዩ። وإن أصبحت أصبت خيرا፣ እንተ ደኣ ንግሆ ኸ ኣላህ ስብሓን ወተዓላ ሂቡካ፣ ዕምሪ ሂቡካ፣ ካልኣይ መዓልቲ ርዝቂ ሂቡካ፣ ተሲእካ ንስራሕካ ወይ ከዓ ናብቲ ወፍሪ ወፊርካ፣ እንታይ ትኸውን? أصبت خيرا። ንምንታይ እዚ ዓብዪ ኣጅሪ፣ ዓብዪ ዝኾነ ዚክር ዝረኣናዮም፣ ብውሕዱ ብቐሊሉ ዝረኣናዮ እንታይ እዩ? ዝዓበየ ነገር እዩ። እቲ ሽግርካ ናብኡ፣ እቲ ትደልዮ፣ እቲ ትሃድሞ፣ እቲ ትጽግዖ መጸግዒኻ ኩሉ ናብ ረቢ ስብሓን ወተዓላ ጌርካ፣ ንዕኡ ዝተጸግዐ፣ ናብኡ ዝኣመነ፣ ናብኡ ዝተወከለ ኻይብ ኣይከይድን እዩ። ናይ ግድን ይኾነና። ስለዚ ኸይር ዘለዎ መዓልቲ ኸኣ ትውዕል ማለት እዩ። أسأل الله سبحانه وتعالى أن يوفقنا لما يحبه ويرضاه. صل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.